ናይ አረና ትግራይ ንዲሞክራሲን ሉዓላውነትን ናይ ድጋፍ መግለጺ ወኪል ናይቲ ፓርቲ አይተ አብርሃ ደስታ ናብዚ መድረኽ ንጽዋዕ። እንኳን ንመበል 13 ውድባዊ ጉባኤኹም ኣብጽሐኩም ንግግር ከም ዝገብር ስለ ዘይተነገረኒ ሕዚ እሰምዕ ዘለኹ ምሳኹም። ስለዚ በዘጋጣሚ ግን መልእኽተይ ክሕልፍ መጀመርያ ካብ ናይ ጸልኢ ፖለቲካ ርሒቕና ፖለቲካ ውድባት ፖለቲካ ከም ተናሓናሕቲ እናተረኣና ኣብ ጉባኤኹም ዓረና ከም ውድብ ከም ሰላማዊ ተቓለሲ ሓሲብኩም ፀው ዓዲምኩም ንግግር ክገብር ስለ ዝፈቐድኩምለይ የቕኒየለይ ክብሪ ይግብአኩም። ኣብ ጉባኤኹም ሓደሽቲ ነቲ ግዜ እዙ ዝምጥን ነቲ ናይ ለውጢ ሃዋህ ዝምጥን ሓደሽቲ መራሕቲ ከም ተምፁ ተስፋ ይገብር። ሓድሽ ኣመራርሓ ጥራሕ ዘይኮነስ ሓድሽ ኣሰራርሓ እውን ከም ተምፁ ተስፋ ይገብር። ምክንያቱም ሓድሽ ኣሰራርሓ እንተዘይሃልዩ ሓድሽ ኣመራርሓ ስለ ዝመፀ ጥራሕ ነቲ ሕዚ ኣብዚ ወቕታዊ ኣብዚ ሕዚ ግዜ ዘለናዮ ናይ ለውጢ ማዕበል ዝምጥን ለውጢ ክመፅእ ስለ ዘይኽእል ኣሰራርሓን ኣመራርሓን ለውጢ ክርእየ ኢለ ይፅበእ። ዓረና እውን ኣብቲ ሕዚ ዘለናዮ ካብ ድሕሪ ሕዚ ናብ ዓመፅ ናብ ኩናት ንኸይንምለስ ናይ ፖለቲካ ቃልሲ ሰላማዊ ኮይኑ ንክቐፅል ምእንታን ናብ ዕጥቃዊ ቃልሲ ከይንምለስ ምእንታን ናይ ፖለቲካ ምህዳር ክተስፍሑ መንግስታዊ ተቋማት ክትሃንፁ ናይ ፀጥታ መሓውር ናይ ፍትሒ መሓውር ገለልተኛን ነፃን ኮይኖም ክሰርሑ ፓርትን መንግስትን ክትፈልዩ ፓርትን ህዝብን ክትፈልዩ ተስፋ ይገብር። ናይ ፖለቲካ ምህዳር ምስ ሰፍሐ ብፅልእን ብኻሊእ ዘየድል ነገርን ዘይኮነስ ከም ፓርትታት ከም ዝተፈላለና መማረፅታት ነናይ ባዕልና ሓሳብ ሒዝና ነናይ ባዕልና ፖሊሲ ሒዝና ንህዝቢ ትግራይ እንታይ ይጠቅም መንኡ ይሓይሽ ብዝብል ተኸራኺርና ኣብ መወዳእታ ናይ መን ከም ዝሓይሽ ህዝቢ ትግራይ ዝመርፀሉ መስርሕ ክትሃንፁ ኢኹም ኢለ ተስፋ ይገብር። ካብዚ ቐፂሉ ህዝቢ ትግራይ ተረሲዑ ስለ ዝፀንሐ ህዝቢ ትግራይ ንምክሓስ ንልምዓት ትግራይ ቅድምያ ሂብኩም ክትሰርሑ ትፅቢተ እዩ። ልምዓት ትግራይ ልምዓት ኢትዮጵያ እዩ። ብልምዓት ትግራይ ዝጎድእ ዝጉዳእ ሓይሊ ክህሊ ኣይኽእልን። ትግራይ እንትለምዕ ሓደ ናይ ኢትዮጵያ ኣካል ለሚዑ ኣሎ ማለት እዩ። ምስ ካልኦት ህዝብታት ኢትዮጵያ እውን ብሓባር እንለምዐሉ መድረኽ ክፍጠር እዩ። ምክንያቱም ልምዓት ኣየባእሰናን ዘባእሰና ወፅዓ እዩ ጭቆና እዩ ፍትሒ ምስኣን እዩ ዘባእሰና። ሓድነት ህዝቢ ትግራይ ተሓልዩ ክቐፅል እውን ወሳኒ ተራ ክትፃወቱ ኢኹም ኢለ ይሓስብ። ሓድነት ህዝቢ ትግራይ ወሳኒ እዩ። ድሕንነቱ ንክሕሊ ሓድነት የድልዮ እዩ። ህዝቢ ትግራይ ሓድነት ዘድልዮ ንፓርቲ ንምድጋፍ ወይ ንምቋም ኣይኮነ፣ ድሕንነቱ ንክሕሊ እዩ ሓድነት ዘድልዮ። ወፅዓ ንኸወግድ እዩ ሓድነት ዘድልዮ።
ህዝቢ ናይ ስልጣን በዓልዋና ከሆን ምንታን ይሐድ ነዘልዮ ናይ ፖለቲካ ተሐሳስው እግን ጻርሐድነት ከሆነ ይኸለ ናይና ዓሉ ፖለቲካ ተሐሳስው ሐይዙ ከቀጸል ይ አብድ ሐነለት ህዝብ ትግራይ ሓደ ኮይና ክንሰርሕና ኣብ ናይ ባዕልና ሓሳባት ኣብ ናይ ባዕልና ፖሊስታት ኣብ ናይ ባዕልና ኢዲዮሎጂታት ድማ ተፈላለዩና ነና ባዕልና ሓሳባት ክነቕርብ ኢና ስልጡን ፖለቲካ ሒዝና ኢና ንክንላዓል ካሊእ ህዝቢ ትግራይ 17 ዓመት መስዋእቲ ከፊሉ እዩ 17 ዓመት መስዋእቲ ክከፍል ከሎ ንዲሞክራሲ እዩ ወፅዓ ንምውጋድ እዩ ዲሞክራሲ ሰፊኑ ክንርኢ ክንክእል ኣለና ኣቱም ተጋደልቲ ህወሓት ኣሎ ኣብ ትግራይ ገዛእ ውድብ ዓረና እውን ኣሎ ከመማረፂ ውድብ ዓረና ውሉድ ናይቲ ቃልሲ ህዝቢ ትግራይ እዩ ፍረኹም እዩ ዲሞክራሲ ሰፊኑ ሰላም ሰፊኑ ብሰላማዊ መንገዲ ናይ ስልጣን ሽግግር ተገይሩ ህዝቢ ንዝደለዮ መሪፁ ንህወሓት እንተመሪፁ ህወሓት ክቐፅል እዩ ከም ፓርቲ ህዝቢ ትግራይ ንዓረና እንተመሪፁ ድማ ዲሞክራሲ ሰፊኑ ኣሎ ማለት እዩ ቃልሲኹም ፍረፍሪ ኣሎ ማለት እዩ ምክንያቱ እቲ መስዋዕቲ ዝኸፈልኩምሉ ኣካልኩም ዝጎደልኩምሉ ንዲሞክራሲ እዩ ህዝቢ ትግራይ ክቡር ህይወቱ ዝኸፈለ እቲ ቃልሱ ናይ ሓደ ፓርቲ ዕድመ ንክህልዎ ጥራሕ ኣይኮነን ንዘለዓለም ክነብር ኣለዎ ቃልሲ ህዝቢ ትግራይ ንዘለዓለም ክነብር ተኸቢሩ ንዘለዓለም ክነብር እንተኮይኑ ግን ክወራረስ ክኽእል ኣለዎ ኣቱም ተጋደልቲ ደቅኹም ካማኻቱም ጀጋኑ ክንከውን እምበር ተንበርከኸት ክንከውን ኣይተምሩና ኣንጸላሊኹምና እንተይ በርታዕና ክንሓርር ክንጽምሉ ፍረ እንተየ ፍረና ክንመውት ኣይትደልዩ ዝኹሉ መስዋዕቲ ዝኸፈልኩምዎ ወፅዓ ቐንጢጥኩም እቲ ጽላሎት ጋሊኹም ንሕና ነፃነት ረኺብና ፀሓይ ረኺብና ዓንቢብና ፍረ ክነፍር እሞ እቲ ናይ ዲሞክራሲ ሕልምኹም ጋህዲ ክንገብር እዩ ስለዚ ዲሞክራሲ ስለ ዝሰፈነ ቃልስኹም ፍረፍርዩ እምበር ኣጓጎለ ዲሞክራሲ ብምስፋን ናይ ህዝቢ መንግስቲ ብምስፋን ሕድርኹም ኣብ መወዳእታ ክነብፅሐ ኢና ፓርቲታት ክፍጠሩ ተለዉ መማረፅታት ክህልዉ ተለዉ ህዝቢ ንዝደለየ ክመርፅ እንተሎ ድማ ናታትኩም ፍረ እምበር ናታትኩም ተቃረኒ ከም ዘይኮነ ተረዲእኹም ህዝብና ከምታል ተቓለሰላ ናይ ስልጣን በዓል ዋና ኮይኑ ብነፃነት ዝነብረላ ብማዕርነት ዝነብረላ ፍትሒ ዝሰፍነላ ትግራይ ንኽትህሉ ትምኒትኩም እዩ ትምኒተ እዩ ጉባኤኹም ዕውት ንክኸውን ይምነ ካብ ድሕር ሕዚ ስልጡን ፖለቲካ ከም ዝህልወና ተስፋ ይገብር የቕኒ ኣለ